ሰላማት፣ ኣብ ናይ ሎሚ መደብና ካብ ንሪኦም እዚኣ ደቂ ሸርምጣ ዓለም እዚኣ፣ እዛ ዓለም እዚኣ ወዲ ሸርምጣ። ብነዊሕ ጠቂማትሉ። ብጣዕሚ ቂጭ ዘምፀለይ፣ ብጣዕሚ ቂጭ ዘምፀለይ ጋሕባ። ከምኡ እውን እዚ ብቻ ኣይኮነን። ኣዋልድ ኣዲስ ኣበባ ኣብ ስርቅን ኣብ ምትላል የሕዋትናን ተዋፊረን ከም ዘለዋ ክንነግረኩም ንፈቱ። ወዲ ኣከለ ጉዛይ፣ እወ፣ ተሓበን። ኣከለ ጉዛይ፣ ሓማሴን ዲኻ? ተሓበን። ዓድኻ እዩ፣ ተሓበን። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላማት ናዚ ፍቕሪ ዝኾነ ዩቱብ ቻናል ተኸታተልቲ፣ ሃመይ ጸኒሑ፣ ሃመይ ትኾኑ? ቤተሰብ፣ ጥዕና፣ ትምህርቲ፣ ኩሉ ነገር ፒስ ሰላም ከም ዘሎ ብጣዕሚ እየ ዝኣምን። ሎማዓንቲ ድማ ኣነ ብሓድሽ ነገር ተመሊሰኩም መፂአ እኒአኹ። እንታይ እዩ ተኢልኩምኒ? ሓድሽ ስቱድዮ ሴት ገይረ እኒአኹ። ሓድሽ ስቱድዮ ሰሪሐ ንዓኹም ድሕሪ እዚ ብጣዕሚ ደስ ዝብሉ ዘዝናንዩ ፕሮግራማት ሒዘ ንምምፃእ ዝግጅተይ ወዲአ እኒአኹ። ካባኹም ዝፅበ ሰብስክራይብ ዝገበርኩም ሰባት ላይክ፣ ሓደሽቲ ዝኾንኩም ነዛ ገዛ እዚኣ ሰብስክራይብ ምግባር ቤተሰብ ምዃን ትኽእሉ ኢኹም። ሎማዓንቲ ምርጥ ምርጥ ቪድዮታት ሒዘልኩም መፂአ እኒአኹ። እስካዕ መጨረሻ ርእዩ ተኸታተልተይ። ንኸድ ላ ቪድዮና። ኣብ ስደት ዘሎ ሓዋ ክትሓለል ዝግባኣካ፣ መዓልቲ መዓልቲ ተበሊዐ፣ ገንዘበይ ተሸሪጠ ኢሉ እናተሓነቐ እናመተ ከሎ፣ ንዑ ተዛሪብ ካልእ ትፈንያ። ኣነ ጣጣ እየ። ንሓቂ ሓቂ እያ። ንሓቂ ሓቂ እያ። ንሓቂ ክትዛረብ ኣለካ። ኣበይ ነርካ ዓፈርካ? ነዚ ሕቶ እዚ ንዓክ ትሓተኒ። ሓቂ ዘይዛረብ። ኣነ ዳ ይዛረብ እንዲ ኩሉ ሻዕ ብዛዕባ ዝሙት ዳ። እንታይ ክትዛረብካ? ኣፈወርቂ ከማኻ፣ እስኻስ ጋሽ ባርካ ደናቑር እዮም። ጋሽ ባርካ፣ እዋ፣ ዓይነት ሃገር ኣላ። ኣብ ጋሽ ባርካ ሲ ዓይነት ኣላ። ዞባ ደይበጻሕካ። ጋሽ ባርካ ትበል፣ ሰንዓፈ ትበል። ጦራ፣ ዓይነት ኣላ። ደይተንከፍካ፣ ደይሃረምካ። ንስኻ ኣብለካ ኣሎ። ከማኻ ጠንባር፣ ከማኻ ናይ መወዳእታ። ቀደም እኳ ንሰብ ምስ መሰልካ። ተረዲእካ? ናይ ሰብ ኣተሓሳስባ ወርካ፣ ሸይጣን ኣቕጽኻ። ዳብለስ ከረዳእካ፣ ኣብ ዓይንኻ ዘይኮነ ኣብ ጸጉርኻ እዋ። እንታይ ኢኻ ክንዚ ዕድሜኻ ጸጉሪ ክንዚ ሂብካ ኣምላኽ? ይገርመኒ። እዚ ጸጉርኻ ኣይኮነን። ሸይጣን ዘሎ ጸጉርኻ። ኣነ ገርመኒ። ናይ ብሓቂ ዝብለካ፣ ሸይጣን እዩ ጸጉርኻ፣ እዚ ናትካ ጸጉሪ ኣይኮነን። ደሓረይ ጸላእኳ እንታይ መስለኩም ፈሊጥኩም? ጸላእኳ ብምንታይ ምኽንያት? ኣብዚ ቲክቶክ ሲ ሪኣትኒ ንዓይ ትመስል ብነዊሕ ጌራተላ። ብነዊሕ። ኖምሳን ደቂ ኣንስትዮ ቅጭ ክመፀና ከሎ ካልኣይ ሰብ ክደግሞ ከሎ ብጣዕሚ እንድየ ዘፅልኣካ። ኣብዚ ቲክቶክ ትጥቀም ገለ ብነዊሕ ጌራቶም ናተይ ሪኣቶ። ብነዊሕ ተጠቂማትሉ። ብጣዕሚ ቅጭ ዘምፀለይ፣ ብጣዕሚ ቅጭ ዘምፀለይ። ጋሕባ። ብጣዕሚ። እንታይ ይኾን? ቅርጽኽስ በቃ ገለ እዩ ማርያም ስልኺ። ዋ። ንስኻስ ብጣዕሚ ቆልዓ ኢኻ፣ ንእሽተን ቆልዓ ኢኻ፣ ቀስ ኢልካ ዕበ፣ እሺ? ከምኡ ኣቲ ይበሃል። ዓይና ኣሪግና ሱስ ሓሊና የሕሊፍና ኢኻ ዝናስኹ ንለክለኹ። ታማ ባይ፣ ብጣዕሚ መግረሚ፣ ብጣዕሚ። እሺ፣ ካባይ እንታይ ኢኻ ትደሊ ንገረኒ? ካባኺ መጀመርያ። ናይ ኣቡሸ ሓወይ ዳ ኾንካ። ስዓምኒ እሞ። ኖ፣ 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 ኖ። ዋይ! ጨርማ እንዲ ዓመት ድያ ማዘር ስዒማትኒ፣ ቤተሰበይ ገለ በቃ ስዕም ነቦኒ። ካብ ደልየኒ ኳነስ ከንፈረ። ስዲ፣ ስዲ ዲኻ? ንሸን ቆልዓ ኾንካ ዲኻ? ንምንታይ ስዲ ንስኹም ኸዚ ከሌቶ ወገ። ስዓምኒ እሞ ክኸደ ኣብ ለለዛ ይኸዲ፣ ስረ ይፋትሐክ። ኧረ ትሑት። ኧረ ንስኻ ህፃን ቆልዓ ኢኻ፣ ናይ ቆልዓኻ ግበር። ኖርማል እዩ፣ ስዓምና እሞ ንኸድ ኣብ ለለዛ ይኸዲ ኣነ ብሱር ፈትሐክ። ኖርማል እኮ ከንፈር ሰም ዝርክ ስዓምተኛ። ኣታ ይስዕመካ ንስኻ ህፃን ቆልዓ ኢኻ። ይስዕመካ ኮይነ። ኣነ ኩለ ይስዕምኒ። ኣታ ይስዕመን። ስዕምኒ ኢኻ ስስ። ኣይስዕመካን። ኣነስ በቃ ስዕመኪ እየ፣ በቃ ስዕምኒ። ኣታ ይስዕመካን። ስዲ። ዋይ፣ ኧረ ይሓድግና እዩ፣ ተማኽን ክትጸፍዒ ኢኺ። ኣይ፣ ኸድ፣ ኸድ፣ ተኸድ፣ ኧረ ካብ ሱር ገጽ። ይቅርታ፣ ይቅርታ። ብየን ምስ ረኣኸየን። ነታ ሓንቲ ሰበይተይ፣ ነታ ሓንቲ ብጸይተይ፣ ነታ ሓንቲ ጓሳ፣ ነታ ሓንቲ ከኣ ናይ ገዛ ሰራሕተኛ። ያማ። ሕጂ መን መን እየን ዝኾና ዘለዋ እተን ኣዋልድ? ካርማ፣ ዲኑ፣ ሰገን፣ የርዳ። እዋ። ኦኬ። መን ዲኑ እያ እሞ? ንምርግጋፅ ዝኣክል እዮም። ትክክል ግቡልነት ሽም ኣባ ዲኑ። ኦኬ፣ ምሳይ ዝነበረት። ዲያና ተኽሉ ብለካ። እወ፣ ምሳኻ ዝነበረት፣ ምሳኻ ዝነበረት። ታደናይት፣ ኦኬ፣ ኦኬ፣ ታደናይት። ምሳኻ ዝነበረት። ኦኬ። ያ። ያ፣ እንደ ናይት ጓሳ ምገበርክዋ ነይረ። ሓላዊ ተባጊዕ። ኦኬ። እያ። እታ ሓንቲ መን ኢልካያ? ካርማ፣ ሰገን፣ ዮርዳ ተሪፈናኻ ኣለዋ። ንካርማ ሰራሕተኛ ናይ ገዛ ምገበርክዋ ነይረ። ክልተ። ንሰገን ብልፅቲ ሓፍተይ ምገበርክዋ ነይረ። ሰለስተ። ንዮርዳ ከዓ ሰበይተይ ምገበርክዋ። ኣድዮ። ትበል። ተኩስ። ጉዳይ ላዕሊ በፂሓ። ሓሰቦም ከማን ናበይ ላዕሊ? ቢልዋ ኩላ። ኣይሓሰብካን። እዚ እኮ ምርጫ ናተይ እዩ። ወ፣ ምርጫ ፋይዳ። እዚ እኮ ንሰብ ምርጫ ናቱ ክትዛረብ። ናይ ብሓቂ ድዩ ከምኡ ክኸውን? ምርጫ ኢና ወሲድና። እወ፣ ናይ ብሓቂ ያ፣ ምርጫ እዩ። እውን ተትበሃል እዩ። ያ። ኦኬ። ያ፣ ሙንየት ምሽ ዶ? እንታይ ኢልካ? ከምዚ ትምኒት እንዲ ሓቂ፣ ናይ ብሓቂ። ማዕረ ብድውል ሓባ ዛሬ ምተቕብለኒ? ማዕረ። ኣነላይ። ኣብ ተለኻ ብድውልኻ ማዕረ እዛ መጣፍን። ማሬ፣ ኮፍ ከይበልካ ብድውልካ ኣትው፣ ሃዛ መጋረጃ ባዕጸየ። ከፊልና ኢና ኸዝማ። እንደ ሻዕ ብድውልካ ዝሓፍተይ። ፍቕሪ ዝበሃል ነገር ኣይፈልጥዎን እዮም እዚኦም ትግርኛ ተዛረብቲ። ዋላ ኤርትራውያን፣ እነግረኩም፣ ኣነ ካብ ኤርትራዊ ወሊደ። ምሳይ እንዳሃለወ እዚ ኤርትራዊ ሓደ መዓልቲ I love you ከይበለኒ ከይዱ። I love you ትባል ኣይትወፅእ፣ ዋላ ፈትወኪ ከደ ይብለኒ፣ ወዲ ርግምቲ። ኣይበለኒን። ምስ ኣባረርክዎ ግን፣ ምስ ተሰጎጎ ግን፣ ሓመድ ብላዕ ሰይጣን ኮይኑ ተራእዩኒ። ድሓር ደኣ ፍቕሪ ወፂለይ እንድዩ ጸሊአዮ እንዴ። በኺ፣ ዋላ በኺስ ምንም ሰብ ኣይመሰለኒ። ኩሉ መዓልቲ ክበኪ ከሎ። በዚ መስኮት ይርኦ፣ መስኮት ከፊተ ይርኦ፣ በዚ እንታይ ይበኪ፣ ንፍጡን ንብዓቱን ተሓዋዊሱ። ኮት ሰይጣን። እንኳዕ እታ መሓዛይ ረኣየቶ ምስክር ኣላትኒ ሩታ። እንኳዕ ረኣየቶ። በኺ እንድዩ። ኣይ፣ ኣይበክን ኢላትኒ። ዋ፣ ክደይ ኣይበክን እዩ። ዋ፣ ዋ፣ ኤርትራዊ ወዲ ድበኪ የብልናን ኢላትኒ እታ መሓዛይ እታ ሩታ። ሩታ ግደፊ። ኣይኣመንክንን። ኖ፣ ኖ ኢላትኒ። ሓደ መዓልቲ ስልኪ ደዊላትለይ፣ ስልኪ ምስኣ እንዳዕለልኩ መፅዩ። 10 ሰዓት ክኸውን ናይ ምሸት ጭር ኣቢሉ፣ መን እዩ ትብለኒ? ኦ፣ እሱ እዩ ዝኸውን፣ መን ደኣ? ካልእ ኣብዚ ገዛ ጭር ዳብል የለን፣ እሱ እዩ ዝኸውን ብላ። እሞ ከይትኸፍትዮ ትብለኒ ናይ ኤርትራዊት መሓዛይ ድማ፣ ኪፕን ግበርዮ እሞ ብመስኮት ከምዚ ጌርኪ ኪፕን ከይርኪ ስምዕዮ ትብለኒ። እሺ፣ ስምዒ እስኺ ኸኣ ኢለያ፣ እንታይ ከም ዝብል ስምዕዮ፣ እዛ ምጥራይ ከመይ ከም ታብክዮ ስምዒ ኢለያ። ኣይትኣምንንን እንዲኺ ክሰምዕዮ ኢኺ ሎማዓንቲ ኢለያ። ሕራይ ኢላትኒ፣ ትሰምዖ። ሽዑ፣ "ክፈትኒ፣ ክፈትኒ፣ እንዳ ሓፍተይ ክኸይድ ኣይደለኹን፣ ክፈትኒ በጃኺ" ኢሉኒ። "ኣይከፍተካን እየ፣ ስቕ ኢልካ ኺድ" ኢሉ። "ኦ፣ ብማርያም፣ ኦ" ይብል። ኣቲ ሰኺሩ ድዩ ትብለኒ? ኣይሰኸረን፣ እንዳ ምጥራይ ታብክዮ ደላ ኢለያ። ዋላ ሰኺሩ ተኾነ ከማን ኡያ ተብሎ። እንተኾንካ ብሎ፣ "ብማርያም ክፈትኒ።" ሽዑ ረኣዩ፣ "ኣይኣመንክንን ምሽ ነርኪ?" ኢለያ። ናይ ጓልን ናይ ወድን ቋንቋ በበይኑ እዩ። ብደገ መጺኻ ስኻ ንጓል ገጻ ተለዊጡ ጸኒሕካ፣ "እንታይ ደኣ ደሓን ዲኺ ደኣ ገጽኪ ተለዊጡ?" ተኢልካያ፣ "ኖ፣ ዋላ ሓንቲ ኣይኮንኩን" እንተ ደኣ ኢላትካ፣ "ብዙሕ ነገር ኮይነ ኣለኹ፣ ደጋጊምካ ሕተተኒ" ማለት እዩ፣ ብናይ ደቂ ኣንስትዮ ቋንቋ። እስኻ፣ "ኦኬ፣ ዋላ ሓንቲ ኣይኮንኩን ስለ ዝበለትኒ" ኢልካ ሪሞት ኣልዒልካ እንተ ደኣ ቲቪ ወሊዕካ መሊስካ ኢኻ ነዳዲ ትውስኾ ዘለኻ ነቲ ኣጋጢምዋ ዘሎ። "ዋ፣ ብስምዒት ኣይግደስን፣ ደጋጊሙ ይሓተኒ" እያ ትብል። "ዋላ ሓንቲ ኣይኮንኩን እኮ" ኢላትካ። ደጊምካ እንድሕር ሓቲትካያ እውን፣ "ዋላ ሓንቲ ኣይኮንኩን ምሽ ኢለካ" ክትብለካ ትኽእል እያ። ግን ደጋጊምካ ኣቀባጢርካ ሕተተኒ፣ ሓቒፍካ ሕተተኒ ማለት እዩ። ብናይ ደቂ ኣንስትዮ ቋንቋ እዩ እዚ። ኦኬ። The same ከኣ ደቂ ተባዕትዮ ከኣ እንተ ደኣ ገጹ ተለዊጡ ጸኒሕካ፣ "እንታይ ደኣ ደሓን ዲኻ ደኣ ገጽካ ተለዊጡ?" እንተ ኢልክዮ፣ "ዋላ ሓንቲ ኣይኮንኩን" እንተ ኢልክ እንታይ ማለት እዩ? "ደጊምካ ኣይትሕተትኒ፣ በይነይ ክኸውን ደለኹ" ማለት እዩ። በይነይ ነዚ ሽግር እዚ ክፈትሖ። እስኺ ከም ወዲ መሲልኪ፣ ከም ጓል መሲልኪ ወዲ ደጋጊምኪ እንተ ደኣ ከምኡ ኢልካ ሓቲትክዮ፣ ተጨንቒ ኢኺ ዘለኺ። ተጨንቐኒ ኣላ ብውሽጡ፣ "እንታይ ገይረ እየ ካብ ዝወዓልክዎ ተኸፍኣኒ" ኢሉ መዓት ጉርምርም እዩ ዝብል ውሽጡ ብኣፉ ከምኡ ይብልኒ። ሜስ ሽግር ከይውልዕ እንተዘይመሪርዎ ማለት እዩ። ስለዚ ቋንቋና ንፈላለጥ። ደቂ ኣንስትዮ እንተ ደኣ ዋላ ሓንቲ ኣይኮንኩን እንተ ደኣ ኢለን ደጋጊምኩም ሕተትወን። ወዲ ከኣ እንተ ደኣ ዋላ ሓንቲ ኣይኮንኩን ፕሊስ ግደፍኒ እንተ ደኣ ኢለኪ፣ በቃ ደጊምካ ኣይትሕተትዮ። እንታይ ክትብልዮ ትኽእሊ? ቴክ ታይም፣ በቃ ግዜ ውሰድ፣ ሬዲ ምስ ኮንካ ክትነግረኒ ትኽእል ኢኻ ኢልኪ ስፔስ ሃብዮ። እንተ ደኣ ቋንቋና ተፋሊጥና ሞር ክንረዳዳእ ንኽእል ኢና። I love you all። እዚ ዝብሎ ዘለኹ ሓቂ ድዩ? ደቂ ኣንስትዮ ኣብ ኮመንት ሴክሽን ጸሓፋ። ደቂ ተባዕትዮ ኸኣ ሓቂ ድዩ ዝብሎ ዘለኹ? ኣብ ኮመንት ሴክሽን ጸሓፉ። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። See you guys. Peace and love. Love you all. Why? ወይ ማይ! ማይ! ማይ መጽያ! ውይ፣ ውይ! ንዓ ኩላ ከምጽእ ማይ፣ ማይ መጽያ ተንብል! ኣታ ማይ መጽያ ተንበሉ! ማይ መጽያ! ውይ፣ ውይ! ማይ መጽያ! ማይ መጽያ! ማይ ተንብል! ኣታ ተንብል! ኣታ፣ ኣታ ተንብል! ኣታ ኣይ፣ ስቕ ኢልኩም ኢኹም ኣባ ሓረጎት። ቤላ ጽውዑና። ዋይ! ኣታ፣ ነይራ እኮ እያ፣ ሓኒቐያ ድማ ኾን ብጣዕሚ እኮ እያ ሓኒቐያ ኣታ። ውይ፣ ውይ። ሓኒቐያ ኸይዳ። እ? ዋይ! ኣታ ነይራ እኮ እያ። ቤላ ጸዊዕኹምና ስሙ። ዋይ! ህልኽማ እኒአ ንናቦይ ለወረስኽዎ ብሱሩ ሃምዚ ኣይነ ክሓድራ ተኾንኹም ደይ። ብሱሩ። ኣይኺ፣ ኣይኺ። ዋይ ማይ፣ ተመስገን፣ ተመስገን። ዜን ለምጻኻለይ፣ ተመስገን። ዋይ፣ ኣምዚኣ ኢለ ክሓድራ እዮም ስሩ። ኣበይ ኸይዱ ዝስሕቆ ዶ? ወዲ ሹቕ እበሃል። ኣቤት? ወዲ ሹቕ። ወዲ ሹቕ፣ ወዲ ሹቕ። ኣብዚ እኮ ገዛውተይ ኣብዚ ከባቢኹም። ኣብዚ? እዋ። እሞ ደቂ እዚ ገዛውቲ ኩሎም ፈልጦም እዮም፣ ከመይ ንዓኻ ዘይፈልጠካ ኣነ? እወ፣ ደንጉየ ተጸንቢረዮም፣ ቀልጢፈ ከኣ ኣዋጻጺኤዮም። ከመይ ማለት? ብጣዕሚ እየ ኣክቲቭ፣ ሓሪፍ፣ ኣካይዳይ ከኣ፣ ጨዳዲ ማለት እዩ። ጽቡቕ፣ ጽቡቕ። ንህለካ ኣብዛ ፊት ገዛይ ከለኻሲ፣ ከየስተውዓልኩ ብለካ ሰኣን ምስትውዓል መዓት ገንዘብ በዛ ዓይነይ ክሓልፍ ቀንዩ። ብዙሓት ሰባት ከኣ ክወስድዎ ቀንዮም። ሕጂ ኩሉ ግዜ እብሉኻ፣ ኮፍ ኢልካ እንድሕር ኣስተፊልካስ ብዙሕ ገንዘብ እዩ ዝዋናጨፍ እዮም ዝብሉኻ እቶም ኣብ ሻርዕ ዝውዕሉ። ትማሊ ምስ ሓደ ምስ ኣዕለልና ግን ኣስተብህል ኢልኒ እሞ ኣስተብሂለ ንህለኹልካ ከኣ ብዙሕ ዓይነት ገጽ በረኸት ሒዘልካ መጺአ ኣለኹ። እንታይ፣ እዚ እንታይ እዩ? እወ፣ እዚ፣ ገጽ በረኸት እዩ ንዓኻ። ገጽ በረከት? እወ፣ ገጸ በረከት እዩ ንዓኻ። ገጸ በረከት። እወ፣ እወ፣ ጻሕሊ ምጽኤልካ። ጻሕሊ? ንዓይ እዚ? ንዓኻ እዩ በላይ። ዋው። ዋው። እወ፣ እዚ ኸኣ ጻሕሊ። ኩሉ እዚ ጻሕሊ እኮ እዩ በላይ። እዚ ኸኣ ጻሕሊ ናሃለካ ምጽኤልካ። 10 ጻሕሊ እንድዩ። እንታይ ትዛረብ ዘለኻ? 10 ጻሕሊ። ዋው! ኩሉ ሙሉ 10 እንድዩ እቲ በላይ እቲ ሓሳብ። በቲ ዝሃቡና ዋጋ ተኾይኑ 20,000 እንድዩ ክኸውን ዘለዎ በላይ ሓወይ። ዋው! በላይ ንዓኻ ኩሉ። እዚ ኩሉ ንዓይ እዩ? 2,000፣ 2,000፣ 2,000፣ 2,000፣ 20,000 ንሃለካ ኣብ ሓደ ረፍዲ። ፈቲኻዮ ዶ? እንታይ ትዛረብ ዘለኻ? እወ፣ ብጣዕሚ። እወ፣ እዚ ሕጂ እንታይ ድዩ እቲ በላይ መሲልካ? ጽቡቕ ጻሕሊ እንድዩ። ላዕልን ታሕትን ኢለ እንደ ሸማጢጠ ኣምጺኤልካ። 2,000፣ 2,000፣ 2,000 ናይ 10 ጻሕሊ 20,000 እዩ ዝኸውን ዘሎ ማለት ድዩ? እንታይ ኢልካኒ? ፈቲኻዮ ዶ? ብጣዕሚ፣ ብጣዕሚ ፈትየ። Thank you, thank you, thank you, thank you, thank you። እወ፣ በላይ ሓወይ ኣይፈለጥኩን፣ ደንጉየ ፈሊጠ እምበር ካሊእ ዝግባኣካ። ከመይ ጌርካ ፈሊጥካ ጻሕሊ ከም ትፈቱ? እዋ፣ ጻሕሊ ከም ትፈቱ እሞ ኩሉ ህዝቢ ኤርትራ እዩ ዝፈልጠካ በላይ። በላይ ካይላ እኳ ኢና ንብለካ። ዕድል ኣይገበርኩን ከማን እምበር፣ እዚ ብጭቃ ዝተሰርሐ ንእዲ ገለ እኮ ሒዘልካ ክመጽእ ሓሲበ፣ ግን እቲ ግዜ ሓጺሩ። ንእዲ ክመጽእ ኣይክእልን እዩ። ንእዲ ደሓን ቆራሪጽካ ምወሰድካዮ በላይ፣ ግን ንህለካ እዚ 10 ጻሕሊ ምጽኤልካ፣ 2,000፣ 2,000 ዳርጋ ካብትን ላዕልን ታሕትን ኢለ እየ ክስታይ ገይረዮ ኩሉ። ከመይ ጌርካ ግን ሓሲብካዮ? ካሊእ ምሕሳብ ኣቢና እምበር፣ እዚ ጻሕሊ ወዲ ጻሕሊ ገለሲ ምስ ጭቃ ዝተኣሳሰሩ ኩሎም ንሓስቦም ኢና በቃ በላይ ሓወይ። እንታይ ኢልካኒ? ብዙሓት ሰባት ከኣ ኣለዉ ዝጽበዩና፣ ገለ መለሲ ንህለካ እንታይ ደኣ እሞ ክንገብር፣ ነቲ በዝን በዝን ዝሓልፍ ዘሎ ገንዘብሲ፣ ፈቲኻዮ ዶ በላይ? ብጣዕሚ ፈትየዮ፣ ብጣዕሚ፣ ብጣዕሚ፣ በቃ ብጣዕሚ ኣይተሓዘለይ ግን፣ ኣይተሓዘለይ። ምኽንያቱ ሰዓት ኣኺላ ቆጸራ ኣለኒ። ሎሚ ፍርቂ ለይቲ ፍላይ ክገብር ንዓደይ። ሎሚ ክትከይድ ኢኻ በላይ? ቴሌፎንካ ክትበኒ ኢኻ፣ እወ። ክድውለልካ እየ። ሕራይ። ኣነ ብሓቂ እንድዒ ካብ ዘይትጽበዮ ሰብ ዘይትፈልጦ እሞ ኸኣ ደስ ዝብለካ ትብህጎ ገጸ በረከት ህያብ ክመጻካ ከሎ እንድዒ ኣነ ኣይትሓዘለይ ሓንቲ ነገር ክገብራ ዝኽእል እወ። ንስኻ ካብ ልበይ ብምንም ተኣምር ክርስዓካ ኣይክእልን እየ። በቃ ኣብ ልብኻ ጥራሕ ኢኻ ተስፍረኒ በላይ? እወ፣ እወ፣ ክርስዓካ ኣይክእልን እየ፣ ክትወጽእ ኣይትኽእልን ኢኻ ብምንም ተኣምር። ንዓይ እምበር ካብ ትጽቢተይ ወጻኢ በላይ? ከመይ? ንዓባ በላይ? ሎሚ ምሸት ክኸይድ እየ እኮ ኢኻ ትብለኒ ዘለኻ በላይ? ኖ፣ ክኸይድ ኣለኒ፣ ምኽንያቱ፣ ወርሒ እየ ገይረ ኣነ ኣብዚ። ስለምንታይ እሞ ሎሚ ምሸት ትኸይድ ኣለኻ በላይ? ወርሒ እየ ገይረ ኣነ። እሞ ወርሒ እኮ ደንጒና ኢና ፈሊጥና ከም ዝመጻኻ በላይ። ኣነ እቲ መደበይ ዝነበረ ከማን ሎሚ ጻሕሊ ምጻልካ፣ ጽባሕ ከኣ 10 ዕትሮ ምጻልካ፣ ድሕሪ 30 ገለ መለታት እንዳገበርና ሲ ነቲ በዝን በዝን ዝወናጨፍ ዘሎ ገንዘብ ኣብ ትሕቲ ቁጽጽርና ከነእትዎ ምስ ጀመርና ከመይ ጌርካ ጽባሕ ትኸይድ በላይ? ኖ፣ ክኸይድ ኣለኒ። እምባእ። ክኸይድ ኣለኒ፣ ምኽንያቱ ግዜ ኣኺሉ እዩ፣ ኣይተሓዘለይ። ኣብ ትግራይ ዘሎ ትግርኛን ኣብ ኤርትራ ዘሎ ትግርኛን ክሰማማዕ ክረዳዳእ እየ ዝደሊ፣ ንዓይ ንክሕሸኒ። ተረዲእካ ኣሎ? ከምዚኣ ብምባለይ ዝጸልኡኒ ሰባት ብዙሓት ክህልዉ ይኽእሉ እዮም። I don't care፣ ኣነ ብዙሕ ኣይግድሰኒ እዩ። ኣነ ዝብለካ ግን ኣብ ትግራይ ዘሎ ትግርኛን ኣብ ኤርትራ ዘሎ ትግርኛን ክሰማማዕን ክረዳዳእን ኣለዎ። እንታይ ይመስለካ ሕጂ ከላ ሓቢቢ? ኣብ 2022 ኣብ ዝተኻየደ ውግእ ዝኸሰርናዮም ኣሕዋትና ኣይምኸሰርናዮምን። ዝኸሰርናዮም ውሑዳት ኣሕዋት፣ ክንደይ ኣሕዋትና ሞይቶምና ኣለዉ መስለካ? እንታይ ኮይኖም ሞይቶም እንድሕር ኢልካ፣ ጠንቂ ሰላም ዘይምህላው እዩ። ካልእ ኣይኮነን። ኣነ ዝከረኒ እቲ ቀደምሲ ካብ ደገ መጺኡ እንድሕር ተባሂሉስ በቃ ብኽብርን ገለን እዮም ዝቕበልዎ። ከምዚ ንኣብነት መጺኡ እንድሕር ተመሪዑስ፣ ዋይ መሓዛይ ብጣዕሚ ኢኺ ዕድለኛ፣ ካብ ደገ መጺኡ ተመሪዒኪ ገለ ትብላ እታ መሓዛ። እዚ ድዩ እቲ ደገ ወላስ ኣነ ኣብ ኣፍ ደገ ዘለኹ? ወዲ ኣከለ ጉዛይ፣ እወ፣ ተሓበን ኣከለ ጉዛይ ንብል። ሓማሴን ዲኻ? ተሓበን። ዓድኻ እዩ፣ ተሓበነሉ። ግን ከኣኒ ካብኡ ሓሊፍካ ሃገር ኢልካ ከኣ ክትሓስብ ክትክእል ኣለካ። ምኽንያቱ ኤርትራውያን እዩ መጸውዒና እያ። ዜግነት ኣከለ ጉዛይ ዝብል የብልናን፣ ሓማሴን ዝብል፣ ሰራየ ዝብል የብልናን። እቶም ካልኦት ደኣ ከምኡ ዘይብሉ፣ እቶም ካልኦት ብሄራት ናትና ጥራሕ ድያ? እታ ኤርትራ እኮ ናትና ጥራሕ ኣይኮነትን፣ ብዙሓት ብሄራት እያ ዘለዋ። ሕጂ ብዛዕባ ኤርትራ ክንሓስብ ኣለና፣ ካብኡ ሓሊፍና ማለት እዩ። ሓንቲ ጓል 1000 ግዜ ዋላ ተፍቅርካ፣ ዋላ ልዕሊ ነብሳ ተፍቅርካ፣ እንተ ደኣ እስኻ ውሕስነት ከም ዝስምዓ እንድሕር ዘይትገብር ኮንካ ግን፣ trust me፣ ክትገድፈካ እያ። ስለ ዘይተፍቅረካ ኣይኮነን። ምስ ፍቕሪ ዘተሓዝ ነገር የብሉን። ጀስት እስኻ ሓላፍነታዊ ኣይኮንካን። ልክዕ ከምዚ ሓደ ዋርድያ ለይቲ ለይቲ ክሕልወካ ቆጺርካዮ፣ እንተ ደኣ ለይቲ ለይቲ እሱ ከም ምዉት እንተ ደኣ ከረው ኢሉ ዝድቅስ ኮይኑ፣ ዋላ ሓንቲ እንድሕር ዘይሰምዕ ኮይኑ፣ ስለ ትጸልኦ ኣይኮንካን ካብ ስራሕ ተኣልዮ። እንታይ ደኣ? እዚ ሰብ እዚ ሓላፍነታዊ ኣይኮነን ነቲ ዝተዋህቦ ስራሕ ማለት እዩ። እስኻ ከም ሰብኣይ እኮ እዚ ናትካ ሮል እዩ። You know፣ ውሕስነት ከም ዝስምዓ እንተ ደኣ ዘይትገብር ኮንካ፣ ሓላፍነታዊ ተዘይኮንካ፣ trust me፣ እንዳተሻቐለት ክትነብር ትደሊ ጓል ኣንስተይቲ የላን። ናብ ህይወታ ክትእትወካ ከላ ወይ ከዓ ናብ ህይወታ ክትኣቱ ከለኻ እኮ እዛ ሰብ እዚኣ እንታይ እያ ትደሊ? ቀንዲ መጀመርያ ውሕስነት። እንዳተሻቐለ ክነብር ዝደሊ ሰብ የለን። So please ነዚ ነገር እዚ ተረድኡ። ምስ ፍቕሪ ዘተሓዝ ነገር የብሉን ሓላፍነታዊ እንተዘይኮንካ እስኻ። So ኣብ ነብስኹም ስርሑ እቶም ደቂ ተባዕትዮ። ከምዚ ዓይነት ነገር ከጋጢመኩም ፈልጥ ዶ? እስከ ኣብ ኮመንት ሴክሽን ጸሓፉለይ። ናብ ካልኦት ከኣ ሸር ግበርዋ፣ ናቶም ሓሳባት መታን ከቐምጡ። I love you all. Peace and love. ኣዋልድ ኣዲስ ኣበባ ኣብ ስርቅን ኣብ ምትላል የሕዋትናን ተዋፊረን ከም ዘለዋ ክንነግረኩም ንፈቱ። ብምልኦም የሕዋትና ኣብዚ ምስ ኣተወኦም ገዲፈናና ክብሉ እዚ ማስ ሜድያ መሊኦሞ ዘለዉ ረእዮኦም። ጓል እየ፣ ንጓል ክጸርፍ ኣይደልን እየ። ከምዚአን ዓይነት ኣዋልድ ግን ኣየድልያንን እየን። ኣነ ጓል እየ፣ ኣደ እየ። ጽባሕ ንግሆ ንደቀይ፣ ጽባሕ ንግሆ ንስድራይ። ኣብ ኣዲስ ኣበባ ዘለዋ ግን ግደፍዎ፣ ንሶም ምስ ስድረአን ኣብ ስርቂ ተዋፊረን ዘለዋ እየን። ኣነ ብዙሕ ነገር ይፈልጥ እየ። ኣብዚ ዘለዉ ኣሕዋትና ከይዶም ተመርዕዮም ብገንዘብ 500 ከፊለን ኣብ ገዛ ቃል ኪዳን የእስሮም። እዚ እኳ እየን ዝገብራ። እንታይ ኢኹም ንስኹም ሽፍን ሽፍን ተብሉለን? ኣዋልድ እየን ጽዩቓት እየን። በቃ ተወዲኣ ነገር። ነወዳት ከኣ ኣለዉና። ነቶም ኣወዳት ከኣ ኣዋልድ መጺኽን ግን ሓፍ ኣይተብለን። በቃ ኣዋልድ ነዋልድ ዳውን ንግበረን። ከምዚ ዓይነት ነገር ዝገብራ ዘለዋ ዳውን ንግበረን። እቶም ኣወዳት ከኣ ከምዚ ዓይነት ኣብ ኣንስቲ ዘለዎም ዝድርቡ ከኣኒ ዳውን ንግበሮም። ተወዲኣ ነገር። My ጉዳይ and your problem ሕጂ now finish። ሕጂ ክትውድኣ ሕጂ። What does he want? He's talking about his son's salary. His son? I don't know him. I don't know his son. ኮፍ በል። ኣይነ ፈቓዳይ ገይርካ ኢኻ ኮፍ በል። Listen። ኣነ እብለካ ኣለኹ፣ ከማኻ ሃምበርገር ኣይበላዕኹን፣ ንህልካ እንታይ ኢኻ ትብሎ ሓሸማ ኣይበላዕኹን። ርኢኻ? ድቋ ስዋን ጎጎን እየ ዝበልዕ። I'm strong. I'm strong. ጽናሕ ከወዳእካ፣ ከወዳእካ ጽናሕ። እኖ ፋንታ ቴንታቺንከ ክንዶ ከኣም ዝኾኑ ረጊጨ ከዕፍሮም። ኣበይ ኔርካ? ግደፎ፣ ግደፎ፣ ግደፎ። I think, could you take this man outside? Could you go? Bye bye. Listen, ጎጎ ጎ ኢልካ እሞ ጎጎ ዶ ትበልዕ ኔርካ ኢኻ? ኣንታ ጎጎ ኢሉ እሞ ኣብዚ ከባቢና ዶ ተዛዊሩ ይፈልጥ እዩ? ጎጎ። Can you ጎጎ፣ ጎጎ፣ ጎጎ። Go. ጎጎ በሊ። ምስ ጥዕናኹም ኣለኹም ደቦ? እንታይ ማለት እዩ እቲ ጎጎ? ምስ ጥዕናኹም ኣለኹም። ኣለኹም ምስ ጥዕና እዩ። ጽቡቕ። እንታይ ይብለኩም ኣሎ? ኣነ ናቱ ሰራሕተኛ እየ። እወ። ሕጂ እንታይ ይብለኩም ኣሎ መስለኩም እሱ? ምስኡ ወፂኹም ተረዳድኡ። ታቦ ንሳ ድያ? You say ንዓይ go፣ ኣነ go። No, no, no. ኣይ፣ ማለት እዩ። ምስኡ ተረዳድኡ። ኣይ፣ go። ንስኻ go። ንስኻ go። ሰልደይ ከይሃብካ ኣለኹ ኣብዚ። ንስኻ go። ኣይ go። You go. ኣይ go። Good. You go. ሕራይ፣ ሕራይ፣ ዝሕል መጎር፣ ሓንሳብ ኣበሎ፣ ወፂና በል። ሰልዲ ድያ ኣሎ? ገንዘብ ኣሎ፣ ኩሉ ነገር ኣሎ። ትሓቶ ነገር ኣሎ። እወ። ንኺድ ደገ ንረዳዳ። ደገ ንረዳዳ። እዚ ናይ ስራሕ ቦታ እዩ። ኣሎ እቲ ሰልዲ። ኣሎ። ኣይ go። You go. ንስኻ go። በል ሓራ በል። ጸቢና ናይ ፕሮግራም። ባይቱ ይኹን ብሃይማኖቱ ክጻረፍ ሰሚዕኩምኒ ትፈልጡ ዲኹም? ከምዚኣ ክብል ሰሚዐዮ ይፈልጥ ንሜሮን ዝብል ክሲ ብጭብጢ የምጽእ። ክንዘራረብ። ናይ ህዝቢ ኤርትራ ክብርታት ካብዞም ኣብ ሜድያ ዘለዉ ዘይደፈርክዎ ሰብ ኣነ ጥራሕ። ንህዝቢ ኤርትራ ዝደፈርዎ ሰባት ኣብዚ ሜድያ ዘለዉ ቆጺርካ ብኣሽሓት ኢኻ ተምጽኦም። ንህዝቢ ኤርትራ ሓንቲ መዓልቲ ኣነ ተንኪፈ ኣይፈልጥን እየ። ናይ ህዝቢ ኤርትራ ክብርታት ሓንቲ መዓልቲ ዋጋ ዕዳጋ ኣእትየ ኣይፈልጥን። እስኪ ንሜሮንሲ ብሓድነት ህዝቢ ኤርትራ ክጸርፍ ሰሚዐዮ ዝብል ሓንቲ ቪድዮ የምጽእ የለን። ንኣኮሎግዛይ ሰራየ ሓማሴን ሜሮን ክጸርፍ ሰሚዐዮ ዝብል ሰብ ኣሎ? የለን። ሓንቲ ቪድዮ ኣይትረኽቡን ኢኹም። ጸርፊ እንድሕር ናተይሲ ሓንቲ ኣይትረኽቡን ኢኹም። የለን። ካበይ ከተምጽኡ? ኣብዚ ሜድያ እዚ ኤርትራውያን ዘይበልኩሞ ዘይተጻረፍኩሞ ኣሎ ድዩ? በቦኹም በደ ብኣቦ፣ ብኣኮሎግዛይ ሰራየ ሓማሴን ብጀጋኑ ኣቦታት ብምንታይ እሞ ዘይተጻረፍኩም? ብኹሉ ተጻሪፍኩም። ሕጂ ስለ ዘይተጻረፍናስ ምርዳእ ስኢናኩም ንዓኹም። ከመይ ኢና እሞ ክንኮነልኩም ሕጂ መወዳእታ? ህይወት ኣበይ ከም ትወስደካ ኣይትፈልጥን ኢኻ። ህይወት ኣበይ ከም ትወስደካ፣ ኣበይ ከም ትድርብየካ ኣይትፈልጥን ኢኻ። ሓደ ነገር ክነግረካ፣ ኣብዚ ዓለም ንሕና ክንነብር ብሓባር ዝገበረና እንታይ እዩ ትፈልጥ ዲኻ? ሃብቲ ኣይኮነን፣ ፍቕሪ ኣይኮነን። መን ዝምልስ ኣሎ? ንሕና ብሓንሳብ ኣብዚ ክንነብር ኣምላኽ ክፈጥረና ከሎ፣ ንሕና ነንሕድና ብሓንሳብ ክንነብር ዝገበረና ምኽንያት እንታይ እዩ? ኣብ መንጎና እንታይ ስለ ዝፈጠረ እዩ? እሲ ኣብ መንጎና ፍቕሪ ኣይኮነን ዝፈጠረ። ፍቕሪ ኣይኮነን። ንሕና ብሓንሳብ ክንነብር ፍቕሪ ኣይኮነን። ንሕና ብሓንሳብ ክንነብር ኣብ ህይወትና ኣብ ማእከልና ዝፈጠሮ ፈተና እዩ። ፈተና ፍርሓት ኣለዎ። ፍርሓት ጌር ኣለዎ። ኣብ ፈተና ኣብ መንጎና ተዘይፈጥረልና ነይሩ፣ ነንሕና ምስ ተቐታተልና ነይርና። ነንሕና ምስ ጠፋና ነይርና። ኣብ መንጎና ንሕና ምንታን ክንነብር ፈተና ፈጢሩና። እቲ ፈተና ሕጂ እንታይ? ኩላ ሰብ ፍርሒ ዝጌር እንዳሓደራ ይመጽእ። ካብቲ ፈተና ደስ ልክዕ ከም ካብቲ ዘለኹሞ ዓዲ ንዓድኹም ክትኸዱ ወይ ንኢትዮጵያ ክትኸዱ ንገለ ክትኸዱ ሲ ሓንቲ ዓዲ ትራንሲት ኣላ። ትራንሲት ትገብሩላ ዓድታት። ኣብታ ዓዲ ትራንሲት ሲ ወፂኻ ትርኢ ኢኻ። ሓቀይ? ኣብቲ ዝረኣኻዮ ብዙሕ ነገራት ተዓዚብካ። ሓዝ ዝለሉ ዝለሉ። እዚ ዓለም እዚኣ ደቂ ሸርምጣ ዓለም እዚኣ፣ እዛ ዓለም እዚኣ ወዲ ሸርምጣ ዓለም። ኣነ ግርም ዝብለ ነገር ተዝህሉ ኣብ ሓደ ሓደ ደቂ ኣንስትዮ ዘላ ዕድል ማለት እዩ። መልክዐንስ ካብ ህበይ ንእሽተን ምልስ ዝበላ፣ ካብ ህበይስ በቃ መልክዐን ምልስ ዝበላ ማለት እዩ። ምስአን ዘሎ ዕድል፣ ምስአን ዘሎ ግንባር፣ ምስአን ዘሎ በቃ ዝደለዮ ነገር ለሳኻዓ ዝደለዮ ነገር በቃ ዝገብራ ማለት እዩ። እዛ ቆንጆ ተባሃለት ኸ ከምዚኣ ጌርካ እያ ትረስሕ። ዕድላ ከውሒ፣ ዝደለየቶ ኣይተሳኽዕ፣ ዝተመነየቶ ኣይትገብር። ኣነ ማርያምን ማለት እዩ። ኣብዘን ሕማቕ መልክዐን ግን ኣብዘን ፈንጓፃት ሰናናት ትርኢ ዕድል ግን ዕድል ኣይኮነን። በቃ ዝደለዮ ነገር የለሳኻዕ ዝሓሰቦ ነገር ማለት እዩ። እንታይ እዩ ግን እንታይ እዩ እንታይ ኣኽና ገበርክናሎም? ኣነ በቃ ግርም እዩ ይብለኒ ግርም ማለት እዩ። ወምንም ነገር እንኮነ ኣይምቹን፣ መልክዐን ኣይምቹ፣ ጸባየን ኣይምቹ፣ ተግባረን ኣይምቹ። ግን ዝሓሰቦ ነገር እየን ዘሳኽዓ። ግን ለማንኛውም ይመችኽን። ብክንደይ ደኣ ክውፅዓክን ኣምላኽ ደኣ ብክንደይ ክውፅዓክን። ናይ ሎማዓንቲ መደባትና እዚ ይመስላ ነይረን። እስካብ ኸዚ ብጣዕሚ ተመችኩም ዝተኸታተልኩም ላይክ ዝገበርኩም ሰባት ብጣዕሚ ለመስግነኩም። ቀጻሊ እውን ብጣዕሚ ካብዚኦም ዘወፁ ብጣዕሚ ደስ በሃሊ ቪድዮታት ሒዘ ክምለስ እየ። ሰብስክራይብ ዝገበርኩም ሰባት ላይክ ግበሩ፣ ዘይገበርኩም ሰብስክራይብ ግበሩ ኣሕዋተይ። Peace out.